እቲ ወርቃዊ ንብዓት ቅድሚ ብዙሕ ዘበናት እዩ ኣብ ትሕቲ ሓደ ዓብዪ እምባ ዝነብሩ ክልተ መናእሰይ እዮም ሰላም ጓል ሓደ ናይቲ ዓዲ ኣዝዩ ሃብታም ሽሞኛ እያ ንሳ ኣብ ሕንቃቐን ምክንኻንን ዘይፍለዮ እንዳረኸባ ስድራ ይዓብያ ሳሚ ድማ ብድኽነት ተዋሒጡ ንድራር እሎት ድማ ኣብ ትሕቲ ኣቦ ሰላም ሓላዊ ኣባጊዕ ኮይኑ ንዓመታት ዝሰርሕ መንእሰይ እዩ ሰላም ማእከላይ ቁመት ዳማዳማ ሕብሪ ገጽ ትውንን ጎርዞ እያ ብሃብቲ ኣቦኣ ዘይኮኑ ብቁንጅናኣ ተማሪኾም ሃነን ዝብሉ ዋግባዝ ዓዲ ውሕዳት ኣይነበሩን ነቲ ተፈጥሮ ዝዓደላ ውቃቢ ወትሩ ኣብ መስትያት እናዋዕለት ዝያዳ ክትፅብቕ እያ ትደሊ ዘይከም ጓል ሃብታማት ኣብ ስራሕ ገዛ ኣዝያ ትነኣድን ምስ ሰባት ዘለዎ ኣቀራርባ ውሃ ዘበለ እዩ ሳሚ ነዊሕ ክትብሎ እኳ ዝድፍር እንተዘይኮነ ሓፂር ክትብሎ እውን ኣይትደፍርን ድኽነት ርእሱ ዘድነኖ ሳሚ እንትርፎ እሺ ካልኣይ ባህሪ እዩ ኣብ ስርሑ ኣዝዩ ጥንቁቕ ብባህሪ እውን ሕውስ መንእሰይ እዩ ብዙሓት ውራዝት እኳ እንተሃረፍኦ ግን እቲ ኣጉል ባህሊ ነዚ ጓሳ ከመይ ኢልኪ ነዚ ዝብል ዘረባ ስድራ ቤትን ደቂ ዓድን ግዲ ሰኪፍዎን እንትርፎ ብውሽጠን ዓዊላ ስምዒታት ትገልጽ ጎርዞ ይተረኸበትን እዚ ከዓ ንሰላም መርሒብ ዕድል ዝፈጥር እዩ ሰላም ኣብ ልዕሊ ሳሚ ዝነበራ ስምዒት ኣንፈት እናቐየረን ዝያዳ ልገብዮ ዝብል ስምዒት እናሓደራን ከደ ሳሚ ክሳብ ካብ መዓሉ ዝምለስ ብተረባፅ ትጽበዮ ኣእምሮኣ ሳሚ ቢሒትዎ ይውዕል ድሮ ምእታዊ ዘበስራ ኣባጊዑ ድምፀን ከስምዓ ልቢ ሰላም ብሓጎስ ይሰራስር ዝሓዘቶ ገዲፋ ነቲ ፀሓይን ንፋስን ክበራረየሉ ዝዋዕላ ገጽ ሳሚ ክትርኢ ነቲ ብርሃፅ ቀርዒኑ ዝዋዕለ ሽታኡ ክተስተማቕር ደንበርበር እናበለት ናብ ክዳን ትወፅእ ሳሚ እቲ ካብ ግዜ ናብ ግዜ ዝግበረሉ ዝነበረ ፍሉይ ሓልዮትን ተገዳስነትን ኣብ ኣእምሮኡ ገለ ስምዒት ክወሮ ግዜ ወሰደን ድሕሪ ነዊሕ ግዜ ንበይኑ ክስታቐ ድሕሪ ምቕናይ ድማ ነቲ መዋዕልቲ ዝኾነ ክብሮም ዓርኩ ዘርዚሩ ኣለሎ ክብሮም ኣብ ሕልሚ ዘሎ ኮይኑ ክሳብ ዝስምዖ ተገሪሙ እንታይ ኢኻ ትብል ዘለኻ ክሳብ ክንድዚ ኢኻ ተኸቢርካ ዘለኻ እሞ ንስኻ ደኣ ገዛኻ ከም ዘለኻ እዩ ወይ ኣነ በለ ርእሱ ናይ እህታ እናወዛወዘ ሳሚ ሂዛ ዓርከይ ከመይ ዲኻ ዘለኻ ኣሓፂሩ ሓተተው ናተይሲ ስቕልካ እዩ ናብራይ ኣይኮነን ግዳ እንኳዕ ኩልና ሓደ ይኮንና የግዳ እዚ ኣንፈቱ ናበይ ገጹ ኢልካ ትግምት ማለትሲ ሳሚ ዘረብኡ ኮሊፉ ደሓናትም ወይ ጽናሓልካ ኣይተዓመካን ትመስል እስኪ ዕልለኒ ክንጫቃጨቕ ግዜ ንውሰድ የግዳ ምሩቕ ኢኻ ምናልባት ንጽበካ እንተኾነ ኣይፍለጥን እሞ ኣይተሕማቕ በሎ ሓውሲ ምሕፅንታ ፍሽኽ እናበለ ሳሚ ክንዮ ኣባጊዕን ድንን ኢልካ ምኻድን ዝፈልጦ ኣይነበሮን ኣብቲ ሰላም ተሪኦ ሓልየት ግን ናብ ዘይፈልጦ ዓለም ዝኸይድ ዘሎ ክመስሎ ጀመረ ሙሉእ መዓልቲ ብዛዕባኣ ክሓስብ ይውዕል ሓደ ምሸት ኣቦ ሰላም ምስ በዓልቲ ቤቶም ናብ መገሻ ምስ ከዱ ሰላም ሳሚ መዓሲ ክመጽእ ክትብል ብተርባዝ ክትጽበዮ ምሰየት ከም ቀደሙ ኣባጊዑ ከኪቡ ህሩብ ምስ በለ ገጻ ብፍሽኽታ ፀሓይን ኮ መሰለ ሳሚ በለቶ ስክፍታ ሰንያ ኦሆይ በላ ቁሊሕና በለ ሎሚ ጸሚን ንምስዮ ማዓሲ ክመጽእ ክብል ድማ ዓቕለይ ፀይብኒ ንስኻ ኸ ከማይ ዲኻ መልሱ ተጸበየት ኣይ ኣነ ደኣ ዝኣትወሉ ሰዓት ፍሉጥ እንዳኣሉ መሬት ዓይንኸ ሓዘዶ ይመጽእ ኢልክኒ እዋ ሓቂ ኻሱስ ኣበይ ገሾም እዮም እናይ እውን ምስኦም ወ ነጊሮምኒ هي زنطريت كم قدم كايلوم حدرايلومني بين كم تأتو حربت بلا سلام أنت سامي حتى كارو توكستو انتايو طلايك حتتي أبعد غاسي عركني رات كارو مالتيسي أفكاريت كلي سامي بحفرتات صفروك أتو النادلي أتي أنت خضر خبي بقى ملي سلين دو بلوتو سلام أوي أبيركي بناليل كنا يخي نبعلنا كابدغنات هيتقلاقلنا نابرا مشنا في أنبر أو كمزيتات سير كبنالون يقداك عرف دخيمي وعليه كابت علالك هاد مغنيات كدلي فحتر تربله سامي يفتوك أزيز أفكرك لسه خانتاي كتبلي خايف فلتني كن زرب أقاريت أتم بلد سامي انتي أتبل زلادن قرقر ولمو يتزلون في اللي نقلتو كمزنو جمري سلام فقر قبنا يكونن مسمن نمن زولو حتتات كنكم لسلو سلازي بحطيرو زمسلك دلي امبر انا سي بقعكني سلام بوغنا فقر حصور يبلو نمن تفكر معاس كالو زولو حتتات فقر بوتا يبلو سلازي انا يفكرك من كم زحشن زفلتك انا تراي انا غواسا كاب ايدو نابافو زنبر زلن زيبلي دخاي كاب زنابو زهبنو قرابو زصبن نحاخي مسغار رخباتن شمونياتادن كميلك خحسيبكيو
ግዜ ውሰድ ኣነ ሎሚ ካብ ትማሊ ጽባሕ ድማ ካብ ሎሚ ዝያዳ ከፍቅረከ ንስኻ እውን ምስ ግዜ ክትፈትወኒ ኢኻ ብሩኽ ለይቲ መልሱ ከይተጸበየት ምርቅፍ ኢላ ከደት ሳሚ ሙሉእ ለይቲ ድቃስ ኣብይዎ ክገላብጥ ሓደረ ድሕሪ ግዜ ግን ንሱ እውን ከምቲ ዝበለቶ ከፍቅራን ክናፍቃን ጀሚሩ ፍቑሮም ድማ ዓዲ ዘዛረበ ኮነ ከምቲ ኣብ ደንደስ ሮባ ዝበቁል ዕምባባ ጽሩይን ውቁብን ነበረ ግን ዓዲ ብዓዳ ብዛዕባ ፍቑሮም ኪንዮም ድናቕ ብሕሜታ ክቆራርስዎም ጀመሩ እዛ ሓላዊ ባጊዕሲ ምስ ጓል ሃብታማትን ሽሞኛታትን እዚ ኸመይ ኢሉ ይኸውን ሽሞኛ ኸ ስኽኢሉ ይርእሎ ብሓቂ ናይ ኩሎም ዛዕባ እዩ ነይሩ ሳሚ ሰባት ብዛዕባ ፍልይሊ ናይ ይዛረቡ ኣለዉ ጓል ሃብታም ምስ ጓሳ ኮይኑ ዕላሎም ኣቦ ነዚ እንተሰሚዕ እውን ስኽኢሉ ዝርኢ ይመስለንን ኣነ ግን የፍቅረካ ኪኖ ሃብትኻን ገንዘብካን ብገንዘብ ዘይርከብ ንጽህናኻን ክብርኻን ፍቕርኻን የዝርኢ ዘለኹ ሰላም ብጃኺ ዋላ እኳ እንተፍቀርኩኺ ፍልሊና ከም ዘይፈቕደልና ግን ኣቐዲመ እውን ነገረክ ነይረ ኣነ ከዓ ናይዚ ግዳይ ክኸውን ኣይደልን ምክንያቱ ካባይ ዝጽበዩ ስድራ ኣለውኒ ጽባሕንኮ ንስኻስ ንጓለ ኢሉ ኣቦኺ ካብ ስራሕ እንተሰጊጉኒ ምሳይ ዓለሞም ተዓውር ብዙሓት እዮም ስለዚ ዘረብኡ ቋሪጹ ስቕታ መረፀ ብዛዕባ እዚ ትሽከር እንተኾነ ኣቦይ ሕራ ይብለና ይኸውን ተዘይኮነ ከዓ ኣነ ብጎንኻ ኣለኹ ፈጺመ ድማ ይክፍለየካኒ ንስኻ ግን ተፍቅረኒ ዲኻ ሕጂ እውን መልሲ ተጸበየት ሰላም ኣነ ወርቂ የብለይ እቲ ክበክዝ ዝኽእል ነገር ግን እዚ ጽሩይ ልበይን እዚ ኩሉ ፍቕረይን ጥራይ እዩ ግን እዚ ንዓኺ እኹል ዲ ጠልጠል ዝብል ሕቶ ገደፈላ ካብ እኹል ንላዕሊ ልዕሊ እዚ ከዓ ዝደልዮ የብለይን ኣብ ሕቑኡ ተጣበቐት ሳሚ ንመጀመርያ ግዜ ዝቐምሶ ዘሎ ሽታ ሄዋን እዩ እቲ ሓቂ ግን ንነዊሕ ክሕባእ ይከኣለን ኣቦ ሰላም ነዚ ፍቕሪ እዚ ምስ ፈለጠ በብርቱዕ ተናደደ ጓል ሽሞኛ ንጓሳ ክትምርዖ ኣይፈቅድን እየ ሓንሓነ ካብ ልቡ ግን ንምፍለያ ሚሉ ከዓ ሓደ ጨካን ፈተና ኣዳለወ ንሳሚ ናብ ቅድሚኡ ፀውዐ ብብድዕን ብትዕቢትን እናተወጥረ ድማ ጓሳ ንጓለይ ከተፍቅራን ምሳኣ ክትነብረን እንተኾንካ ጽባሕንኮ ኣብዛ ዓብዪ እምባ ወፂኻ እቲ ብብርሃን ፀሓይ ጥራሕ ዝንፀባርቕ ናይ ወርቂ ዕንቂ ሒዝካለይ ክትመጽእ ኢኻ እንተዘየምፂኻ ግን ንሰላም ጓለይ ንዘለኣለም ክትርስዓ ኢኻ ናብኣ ገጽካ እውን ቁልሕ ከይትብል ከቢድ መጠንቀቕታ ተዋህቦ ንሰላም እውን ክሳብዚ ትእዛዝ ዝፍጸም ናብ ገጽካ ከይተቐርቢ ከምኡውን ነዛ ድርጉኺት ገዛ ተንከስልካ ከይትሰግርያ ካብኡ ብዘይፍለ ትእዛዝ ኣብ ኣእዛና በፅሐ ሳሚ ስሪኻ ብክሳድካ ኮይኑ ዓቕሊ ጽበቦ እቲ ናይ ወርቂ ዕንቁ ዝበሃል ነገር ኣብቲ እምባ ከምዘየለ እቲ ሽሞኛ ይፈልጥ ነይሩ እዩ ኮነ ኢሉ ንሳሚ ተስፋ ንምቑራጽ ዝተግበረ ናይ ሓሶት ፈተና እዩ ነይሩ ሳሚ ግን ተስፋ ይቆረፀን ሙሉእ ለይቲ ኣብቲ እምባ ክድይብን ክደልይን ሓደረ ኣእዳዉ ብእሾኽ ቆሰላ ኣእጋሩ ደመያ ግን ምንም ነገር ኣይረኸበን ፀሓይ ክትበረቕ ክትጅምር ከላ ሳሚ ኣብ ልዕሊ እቲ ኣኽራን ኮይኑ ተስፋ ብምቑራጽ ክነብዕ ጀመረ ሰላም ዘይከውን ትእዛዝ ከም ዝተዋህባ ፀቢቓ ትፈልጥ እያ ብእንኡ ድማ ካብ ቤት ኣቦ ኣሃዲማ ድሕሪ ነዊሕ ጉዕዞ ናብቲ በሪኽ እምባ ደይበን ሳሚ ተንበርኪኹ ንባዓቱ ክደፍእ ተዓዘበቶ እሞ እናጎየት መፂሓ ቆፈቶ ትርክታ ልባ ልዕሊ ህርመታ እናወሰኸት ሳሚ ኣነ ምሳኽ ኣለኹ ሕደጎ ትደሊኸ ዘለኻ ዓንቂ ሳሚ ንባዓቱ እናዋሓዘ ሰላመይ ይቕረታ ግበረለይ እቲ ኣቦኹ ዝደልየ ወርቂ ክረክብ ኣይከኣልኩ ንዓኸ ክስእነክ እየ ማለት ድዩ ብዕንቕንቕ ዝብል ድምፂ ተዛረበ ሰላም ኢዳ ኣብ ገጹ ኣንቢራ ንባዓቱ እናሓንሰሰት ኣይፈልካን ተመልከት እቲ ናይ ቀትሪ ፀሓይ ኣብ ልዕሊ እቲ ዝፈስስ ንባዓትካ ክዓልብ ኩሉ ተመልከቶ ኣብ ከቢድ ኣቓልቦ ዝሓትት ተደበቑ እቲ ናይ ሳሚ ናይ ፍቕሪ ንባዓት ኣብ ልዕሊ እቲ ጸሊም እምኒ ወዲቑ እቲ ናይ ንጎ ብርሃን ፀሓይ ምስ ዓለበ ድማ ከም ወርቂ ከንፀባርቕ ጀመረ ወርቃዊ ብርሃን ነቲ ሙሉእ እምባ መልኦ እቲ ሓቀኛ ዓንቂ ካብ መሬት ዝተኳዕተ እምኒ ይነበረን እቲ ንሳቶም ዘፍሰስዎ ናይ ፍቕሪ ንባዓት እዩ ነይሩ ሽሞኛ ነዚ ብርሃን ዝርእዩ ናብቲ እምባ ደይበ እቲ ጓሳ ሒዝዎ ዘሎ ሃብቲ ካብ ወርቂ ዘይኮነስ ካብ ዓሚቕ ፍቕሪ ዝመንጭኦ ምዃኑ ተረድኦ ንሱ ንፈለማ እዋን ተንበርኪኹ ሓዘነ እቲ ኣብ መንጎ ሃብታምን ድኻን ዝሃነፆ ናይ ትዕቢት መንደቕ ድማ ተሰብረ ካብታ መዓልቲ እቲኣ ጀሚሩ ንሰላም መሪቑ ሃቦ ናብርኦም ድማ ብሓባር ኮነ እቲ ዓዲ ድማ ፍቕሪ ብወርቂ ዘይኮነስ ብልቢ ከም ዝዕቀን ተማሃረት ሕስብ ኣብሎ ሎሚ ዘበን እውን ንፍቕሪ ብስልጣን ብገንዘብ ወይ ብናይ ዓሌትን ዓደን ፍልልያት ክንዕቁኖ ንፍትን ኣለና
ኣብ መንጎ ንጹሃት ሰባት ልብታትን ሓጹር ንሃንጽ ኣለና። ግን ሓቀኛ ወርቂ ኣብ ጅባና ዘሎ ኣይኮነን። እቲ ኣብ ውሽጢ ልብና ዘሎ ጽሩይ ናይ ፍቕሪ ስምዒት እዩ። ንሰብ ከም ዘለዎ እንተፍቂርናዮ እቲ ዝዓበየ ሃብቲ ባዕሉ ክመጽእ እዩ። ፍቕሪ ጥራሕ እዩ ንዓለም ዝቕይር።